أبونا قشعرهم مجلس بزعبة قدس رفايل توبنا تقولوا لهم أو خمت مصحفتنا زبلو مجلس يحصر دبالغ نبال نخير صاغل الجزية صراحة هجمر كلها ويزرع هجمر كلها بسم أبن والدن منفس قدسن حد أملاخ آمين إلنا هجمره ቅዱስ ሩፋኤል ሳልሳይ ካብቶም ሊቃነ መላእክት ቀዳማይ ቅዱስ ሚካኤል ክኸውን ከሎ ካልኣይ ቅዱስ ገብርኤል ሳልሳይ ቅዱስ ሩፋኤል ይጽዋዕ። ሕጂ ቅዱስ ሩፋኤል ሳልሳይ ደረጃ ካብ ሊቃነ መላእክቲ ስለ ዝኾነ ካብቶም 7 ሊቃነ መላእክቲ መበል ሳልሳይ ስለ ዝኾነ ናቱ ስራሕ ከዓ ፍሉይ እዩ። ቅዱስ ሩፋኤል نمحسن نولاد نفريات عقابي ويكا حلاوي ويكا صبوق زمرح سلازغونا عقابي محسن تبايلو يو زصواع أبرسيو زي سئلزي كتوزدت خيلها قدس رفائيل كم زي مسل سئلو እንታይ ሕጅሎ ዝመልኣኽ እዚ ናይ ሰላም መልኣኽ ናይ ጠሊ መልኣኽ ናይ ፍረ መልኣኽ ናይ ማህፀን መልኣኽ ስለ ዝኾነ ቆፅልን ፍርያትን ሒዙ እዩ ዝሰኣል ኩሉ ግዜ ስለምንታይ ናይ ፍረን ናይ ዘርእን ናይ ማህፀንን ናይ ውሉድን ናይ ኣጥባትን መልኣኽ ስለ ዝኾነ ስለዚህ ናብ ከምዚ ዝነጥፍ መልአኽ ወይ ሊቀ መላእክት ሩፋኤል ተባሂሉ ዝጽዋዕ በዚ ነገር እዚ ካልኣይ ስእሊ እውን ኣለዎ። ኣብ ምድሪ ናይ እስክንድርያ ሓንቲ ቤተክርስትያን ብቅዱስ ሩፋኤል ዝተሃንፀት ቤተክርስትያን ኣብ ርእሲ ኣንበሪ ኣብ ርእሲ ኣንበሪ ተሰሪሓ ነበረት እሞ ሰይጣን ቀኒኡ ነዚ ኣንበሪ እዚ አንቀሳቂሱ ነቲ ህዝቢ ኣብቲ ቤተክርስትያን ዝግልገል ዘሎ ጉምጥሎ ሞኪሩ ስለ ዝነበረ እቲ ህዝቢ ስለ ዝተማሃለለ ቅዱስ ሩፋኤል መፂኡ ነቲ ኣንበሪ ነቲ ዓብዪ ኣብ ርእሱ ብጭማራ መንፈስ ወጊኡ ጠጠው ከም ዘበሎ እሞ ቀጥ ከም ዝበለት እቲ ህዝቢ ከም ዝደሓነ ኣብቲ ታሪክ ናቱ ይነግረና። ኣቀዲሙ ብዘበን ብሉይ ኪዳን እውን ኣብ መፅሓፍ ጦቢት እንረኽቦ እንተደኣልዩ ንጦቢት ወልደ ጦብያ መሪሑ ከም ሓደ ኣገልጋሊ ሰብ ኮይኑ ውዕለቱ ተኸፊሉ ናብ ርሑቕ ዓዲ ተላኢኹ ነቲ ወዲ ኣሰኒዎ ክምለስ ሰብ መሲሉ ምስኡ ኸይዱ ስለዚ ነቲ ኩሉ መገዱ ኣቃኒዑ ነቲ ዝወሰዶ ስራሕ መሊሱ ኣብ ሓደ ባሕሪ ክሕምብሱ ከለዉ ሓደ ዓሳ መፂኡ ክሕጦ ክደሊ ከሎ ንጦቢት ቅዱስ ሩፋኤል ሓዞ ኣይትስደዶ ኣጅኻ ኣይተፍራሂሉ ነቲ ዓሳ ሒዙ ኣውፅኦ እሞ ነቲ ዓሳ ሓሞትን ከብዱን ጠቢሑ እዚአን ቆፂርካ ሓዘን ብምባል ነቲ ሓሞትን ነቲ ከብድን ናይቲ ዓሳ ሒዝዎ ወፀ። ኣብቲ ዝኣተዎ ዓዲ ኣብቲ ዝገሽዎ መገሻ ሓንቲ ጓል ፋኑኤል እትበሃል ሕምምቲ ጋኒን ዝነበራ ሰብ ነበረት እሞ እዚ ቦኣ የመርዕዋ እቲ ጋኒን ግን ቀናእ ስለ ዝነበረ ንስኡ ተቐትሎም ይሞቱ ስለ ዝነበረ ንዓኣ ከመርዕዎ ፈቃደኛ ስለ ዝነበረ እቲ ዘመዶም ግን ወዲ ሓዉ ከይሞቶ ከዓ ይፈርህ ነበረ። ግን ቅዱስ ሩፋኤል ነዚ ሰብ እዚ መኺርዎ ነበረ። ቅድሚ ምስኣ ምርኻብካ ኣብ ኣዳራሽ ናይ መደቀስ ምስኣትኹም ነዚ ሓሞት እዚ ኣብ ዕጣን ጌርካ ናሓው ጌርካ ኣትክከሞ እትጋኒን ካብኣ ክወፀልካ እዩ ድሕሪኡ እቲ ርክብካ ትገብር ስለ ዝበሎ ነቲ ጋኒን
ناتي حموت أو حوت أو شو ناتي كبدين أو حوت أو شو شتا مش الشتا تلو أتي كابا دوسة أسماديوس تبهال حسم قانين سلازنا برا نز قانين زي شرحو بهاريرو كم دوس قبرهم تاولع حاويا شرشا سب كوينات زنبرا حمام دقيقو تمرعيو نعدو حزوا تملسو أبي بوتا نيرو أب مدري إسرائيل أب مدري إسرائيل كوي كونن أب زي حجي عراق تبعي لصوع أو بسدت يوم نيرو اوكي أبويو زي تاريخ تقاتيمو وحجي نتي عاسا كبدون حامتن وسيد وصل زنبره أبو طبيعة عينو عيرو أب جزاء تقميتو سل زنبره مسأتها نبخا كابزي حاموت زجيرك عينو كحلو سل زوال شعو نتبو انت حالوها عين بو حاوي بعينو رأي سلازي دموزو نقدس رفائل دموزي هي وانكفانو ومسموصقن السوء سب كم زي كونه እግዚአብሔር ፈቂድዎ ነዚ ሰብኣይ እዚ ክድሕን ነታ ጓል ፋኑኤል ክድሕን እቲ ወዲ ክምርዖ ነዚ ኩሉ ፅቡቕ ነገር እዚ ንቤት ጦብያ ክገብር ስለ ዝለኣኾ ሽዑ ኣነ ሰብ ደይኮንኩ ተላኢኸኩም እግዚኣብሔር ስለ ዝለኣኸኒ ንዓኹም ንምድሓን እየ ከም ሰብ መሲለ ኣብዚ ከገልግለኩም ዝቐኒኹም ስለ ዝበሎ ኣብ መፅሓፍ ጦቢት ብሰፊሑ ክትረኽቦ ትኽእል ኢኻ ኣብ ብሉይ ኪዳን ኣብ መፅሓፍ ጦቢት اوكي تا كلت الروبا مش الله ايفرات تيغريس ايكونن او ايكوننس ابو ايكونن مو بابلون خبابي بابلون او خبابي بابلوني جنس ابت تيغرسن اب كالن ايلو ايفوليوني نت بحرينا تدرخو بحري اينا عصابيه ترخيبه ابت بحرتات او دلي ابز بحر زي خمس مساله بحري لو ايفولينا الله اوكي تا عصابيه رخيبه مطرح أوي تخبابيس السير جنسي تيغروس دي إفراتس دياجن شما أي روحان ما بتصرف شما غير قاعة قلنا نحن نروحها أي صبونين اوكي سلازي نطوبيتن كرد زماسة سلا زغنة مهالة نسارا قال فانيل كابزي حمام زادحينو حدار كتكبر جيرو نبو عينو دحينو كم زنبر جيرو كم زجيرو خمز أقل من شو مخار فعل كم زبهالن نجيروم نتجزع باريخ وخده سلازي رفائل أبناي محسنن أبناي موسو زلو بوتا فريتات زلو بوتا حلاوي عقاب سلازخونه رفائل أزيو كبوري نصون ساتن نحرا ساتن نزولدان بسم ناي رفائل دقيمكا صلوت ماي دقيمكا كتحاسبن ويكا ندحنتن كتما باتعن صبو سلازخونه رفائل بزيادة دك أنستيو قدوس رفائل لا تسبيعون زخبرو مال أخي حنت حطولاتني قدوس رفائل سلامتايو سالساي تمريتو قداماي كالعايدي تمرته ويرابعاي حمشاي كوم سريع ومقداماي هجي رابعاي دينيرو خاب قدم رابعاي نيرو قداماي ساتنايل دينيرو إذا حجي سيطان نولد لنا ساتنايل يقداماي ملاخ نيرو بخري السو مستقاقية مسودقا قن نتا بخرنت من وسيدوا قدس ميكائيل وسيدوا دحر قدس ميكائيل قدس جبريل الله دحر قدس جبريل كا قدس رفائيل الله حجي كلهم اللي كانوا ملاختيهم قن سسرحهم كم زي ناي منستراتات عالم زقبروا سسرحهم قن الله اوكي ربع يونيرو صلاة الشيطان يسال سيفون هو شعوتها سال سيتون السلسلة قاعدة اللي رغيوه اوكي هذا سلمتاين انستي قدوس بعل قدوس رفائيل زيادة زخبروه وأبتقدم قربكم قال يسأل كانيرة نسو أكابي محسن سلازخونه محسن كا أنتي ناي دكانستيو صواري سلازخونه أبت محسن أكابي سلازخونه نسو
ኣጸቢቐን ክኽብርኦ ይኽእል እየን ስለምንታይ ህይወተኒ ህይወት ናይቲ ህፃኒ ሓልዩ ብሰላም ዘገላግል መልኣኽ ስለ ዝኾነ በዚ ነገር እዚ በዚ ሙያ እዚ ኣጸቢቐን ናቱ ፈተውቲ ኮይነን ንሳራ ጓል ፋኑኤል ምስ ኣድሓነ ሒዘን ኣጸቢቐን ዘኽብርኦ ጥራይ ዘይኮነሲ ኣብ በዓል ናይ ቅዱስ ሩፋኤል ብማሕበር ኮይነን ገዓት ግዒተን ገዓት ንሓራሲ ዝወሃብ ስለ ኣቃብ ማህፀን ዝኾነ ገዓት ግዒተን ከመይ ዝኣመሰለ በዓል እየን ዘብዕላ ብሓንሳእ ኮይነን ከዓ እንትድረራ ኩሉ በብዓልየተን በብገዛውተን በብዘኖአን ብሓንሳእ ኮይነን ከዓ እንትድረራ ናይ ቅዱስ ሩፋኤል በዓል ብሓንሳእ ኮይነን ተደሪረን ከም መርዓት ዳሕረሳ ወይ ከዓ ከም ሓንቲ ሓራስ ዝረኸባ ተማህሊለን በእንተ ሩፋኤል ኢለን ብኩሎም መላእኽቲ መሃራየን ምህለላየን በእንተ ሩፋኤል ኢለን ከዓ ተማህሊለን ምድሪ ሰጊደን ንእግዚአብሔር ኣመስጊደን ከዓ እንትፈላለያ ስለዚ በዓል ሙያ ናይ ማህፀን ስለ ዝኾነ ኣዴታት ኣጸቢቐን ከኽብርኦ ግቡእን እዩ ከኽብርኦ ከዓ ኣለዋ ንዘለኣለም ከዓ ዝነብር እዩ እንድሕር ሓንቲ ሰበይቲ እንድሕር ረሲዓቶ እንታይ እያ ትኸውን እንታይ ነቲ በዓል እንድሕር ረሲዓቶ ኣጋጣሚ ሕጂ ኣብ ስራሕ ትህሉ ትኸውን ወይ ናብ ካልእ ቦታ ገይሻ ትኸውን ረሲዓቶ ነቲ መዓልቲ እንድሕር ደይኽበረቶ እንታይ እያ ትኸውን ወይ ነቲ ህፃን እንታይ ክጋጥሞ እዩ ብናይ ወላ ሓንቲ ኮኒ ኩሉ ግዜ እኮ እቲ ጸሎት ናቱ ኣብ ልዕሊኡ ኣብ ልዕሊ እቲ ህፃኒ ብልዕሊ እቲ ማህፀኒ ኣሎ ትዘክር ኣይትዘክር ንኸምኡ ተመዚዙ ይስብ ስለዚ ብምርሳዕ እንተዳ ኮይኑ ዝተሓዛ ነገር ኣይኮነን ብምስንዓቕ እንተዳ ኮይኑ ግን ካብቲ ሕሱም ደጋጥማስ መሓረና ይዝበሃል እንታይ ምስንዓቕ ኢልኩም ብምስትንዓቕ እንተዳ ኮይኑ ፈሊጣ እንድሕር ኸላ ኢላ እንድሕር ገዲፋቶ ጽቡቕ ብድል ኣየጋጥማኒ መብፅዓ ምጥላም ስለ ዝኾነ ካብቲ ናይ ኣዴታት መብፅዓ ምጥላም ስለ ዝኾነ ጽቡቕ ሲ ከጋጥማይ ኢልና ኣይንሓስብን ግን ናይ ምሕረት ኣምላኽ ስለ ዝኾነ እሱ ግን ኩሉ ግዜ ምሕረት እንገብር እዩ ገለገለ ግን ናይ መተሓሳሰቢ መቕፃዕቲ እንድሕር ሕጂ ሓንቲ ንፅብሒቱ ዘኪራቶ ጽቡቕ ጥራይ ሙዚቃ ሽዑ ከማን ተውዕሎ ትኽእል ድያ እወ ኩሉ መዓልቲ ከተውዕሎስ ግቡእ እዩ ግን እታ መዓልቱ ፍልይ ተብላ ኣላታ እምበር ኩሉ ሰዓት ቅዱስ ሩፋኤል መልኣኽ ምሕረትና እዩ ሓላዊና እዩ ክትብል ከለኻ ፀቢቑ ጽቡቕ እዩ መላእኽቲ ዝተፈጥሩ እኳ ነቶም ክድሕኑ ዝግብኦም ደቂ ሰባት ንዖም ክሕግዙ ንዖም ክረዱ እኮ እዮም ተፈጢሮም መልኣኽ ማለት ኢድ ናይ እግዚኣብሔር ማለት እዩ ልኡኽ ናይ እግዚኣብሔር ማለት እዩ ነቲ ክድሕን ዘለዎ መልኣኽ ሰዲድ የድሕኑ ነቲ ክድሕን ዘይብሉ ከዓ እቲ መልኣኽ ሰላም መፅኡ ከም ጠፍእ ገብሮ